ሰላም ሰላም፣ ከመይ ቀኒኹም ዝኸበርኩም ተኸታተልትና ኣብ ውሽጥን ወፃእን ኮይንኩም ነዚ መደባትና እዚ ንምክትታል ተዳሊኹም ዘለኹም፣ ብፍላይ ድማ ተኸታተልቲ ህያብ ኢንተርቴይንመንት። እዚ ኣብ ህያብ ኢንተርቴይንመንት ንኡስ ዓምደይ ዓንኬል ጥበብ ዝቐርብ ንኡስ ትሕዝቶ እዩ። ንሎማዓንቲ እምበኣርከስ ብምኽንያት በዓል ፍቑራት፣ መዓልቲ ፍቑራት ማለት እዩ፣ ናባኹም ከዳልዎ መፅየ ዘለኹ መደብ ኣብ መዓልቲ ፍቑራት፣ ንመዓልቲ ፍቑራት ዘተኮራ ስራሓት ወይ ድማ ሓፀርቲ ፊልምታት እንታይ ይመስላ፣ ብምኽንያት በዓልቲ ፍቑራት ዝተሰርሓ ሾርት ሙቪ ከምኡ ድማ ተኸታታሊ ፊልምታት ኣለዋና እሞ ካብዘን ተኸታተልቲ እዚአን ንሸሞንተ ሾርት ሙቪታት ዳህሲሰ ናባኹም ኣቕሪበ ኣለኹ። እንታይ ይመስላ እንመን እየን ድማ ስዒብና ክንከታተሎ ኢና። ምሳይ ጽንሑ። ዓንኬል ጥበብ። ቀዳመይቲ ብቫለንታይን ዝብል ስያመ ተገሊጻ ዘላ ተኸታታሊት ፊልም እያ። ዝኸበርኩምን ዝኸበርክንን፣ መደባትና ጽቡቕን ምዕሩግን እኳ እንተሃለወ፣ ዝጎደለ ግን ኣለዎ። ከመይ ዝብል ለባም ወዲ ኣብ ሕቑኡ ከብቲ ዝብል ክጸሓፈሉ ኣለዎ በሃሊት እየ። እዛ ተኸታታሊት ፊልም እዚኣ ብኣወል ስዒት እያ ዳይሬክት ተገይራ ማለት እዩ። ኣወል ስዒት ነዛ ፊልም እዚኣ ዳይሬክት ገይርዋ። ስእሊ ናይቲ ስራሕ ድማ ብተስፊት ኣብርሃ እዩ ተገይሩ። ናይ ስእሊ ሲነማቶግራፈር ኣብቲ ስራሕቲ ነይሩ ማለት እዩ። ኤዲተር ድማ ኣቤል ተስፋ ማርያም እዩ ነዛ ስራሕ እዚኣ ኤዲት ገይርዋ። እዛ ስራሕ እዚኣ ዓበይቲ ኣርካናት ተዋሳእቲ ናይ ኤርትራ ዘካተተት ስራሕ ነይራ። ገለ ካብኦም ንምጥቃስ ብበዓል መሓመድ ኣሕመድ ማጆ፣ ሲዶን ረድኢ፣ ፌበን ሳህለ፣ ኣወል ስዒድ፣ ዳናይት ሃይለ፣ ኣድያም ስብሃቱን ካልኦት ዓበይቲ ተዋሳእትን ዘካተተት እያ። ካብተን ኣብ መጀመርታታት ዝነበራ ፊልምታትና እያ ማለት ግዜ ዝበልዐት ፊልም እያ። ጽብቕቲ ፊልም እያ። ብምኽንያት ቫለንታይን ዝተዳለወት ተኸታታሊት ፊልም እያ እውን ክትርእይዋ በዚ ኣጋጣሚ እዚ የተሓሳስብ። ጽዋዕ ኣላ። ሄሎ፣ መን ትብል? ሄሎ፣ ጽቡቐይ። ተጋጊኹ እንዶ። ዋ፣ ኣታ ዓጺኒ፣ ናብ ኣረጊት ሰብኣይ ደዊለ መስለኒ። ዓንኬል ጥበብ። ኣብ ካልኣይ ደረጃ ዘላ ድማ ቫለንታይን ብዝብል ስያመ ተሰሪዓ ዘላ ፊልሚ ብደራሲ ሮቤል እስጢፋኖስ ከምኡ ድማ ዳይሬክት ብዩኤል ፍጹም እያ ተገይራ። ግን ክንላለ ከዓ ግዜ ረኸብና ክትሓይሽ። ብነብስኻ ደኣ ምድዋር ሕማቕ ኮንካ እምበር ግዜስ መሊኡ ነይርካ። ኤዲተር ናይታ ስራሕ ሰሊም ክኸውን እንከሎ ካሜራ ናይታ ስራሕ ድማ ቪክቶር እዩ ገይርዎ ማለት እዩ። ፕሎት ናይቲ ዛንታ፣ ሙሉእ ዛንታ ናይቲ ሾርት ሙቪ ነብስና ምፍቃር ካብ ሕጂ ንጀምሮ ዝብል ፕሎት ሒዙ እዩ ነቲ ኪደት ናይቲ ዛንታ ከካይዶ ክኢሉ። ኣብዛ ስራሕ እዚኣ ከም ተዋሳእቲ፣ ከም ቀንዲ ተዋሳእቲ ኮይኖም ዝተሳተፉ ኣማኑኤል ሰሎሞን ሞደሻ፣ ከምኡ ድማ ሊድያ ዘርአ፣ ኤርምያስ በየነ፣ ሰሊሆም ኢሰያስ ከምኡ ድማ ሃብቶም ተኽለ እዮም ዝኾኑ ዘለዉ ማለት እዩ። እዛ ዛንታ እውን ብምኽንያት ቫለንታይን ካብ ዝተሰርሓ ኣዝያ ብሉጽቲ ስራሕ እያ፣ ክትከታተሉዋ ይዕድም። ሳሚ ይኸሰካ ኣይኮንኩን ዘለኹ። ብጃኻ ሕራይ በለኒ። ሽዑ ከምታ ትደልያ ጓል ክኾነልካ እየ። ሄይ፣ ኣሽንኳይ ዶ ሕጂ ተበላሺኺ ህይወት ኣልቦ ኮንኪ? ቀደም ጽብቕቲ ተማሃሪት ከለኺ ከማን ከፍቅረኪ ይከኣልኩ። ኣብ ሳልሳይ ደረጃ ጌጋ ፍቑራት ዝብል ኣርእስቲ ዝሓዘት ኮይና፣ እዛ ጌጋ ፍቑራት እትብል ንከም በዓል ዮናስ መንግስተኣብ፣ ራሄል ሃይለ፣ ሸዊት ሰረቐ፣ ሰሎሙን ኣስመሮም ዝኣመሰሉ ካብቶም ኣለውና ኢልና እንምክሓሎም ተዋሳእቲ ናይ ኤርትራ ዝተሰርሐት ስራሕ እያ። ጓል ኣንስተይቲ ድላያ ክትገብር ትኽእል ሰብ እያ። እንታይ ትዛረብ ዘለኻ? ዝኾነ ሰብ ድላዩ ክገብር ኣይክእልን። ንስኻ ስቕ እንተትብል ምሓሸ እንዶ። ብዛዕባ ጓል ኣንስተይቲ ወላ ሓንቲ ትፈልጦ የብልካን። ኖ፣ ዘምጻእኽዮ ሓሳብ ዋላ ሓደ ኣይኮነን። ወላ ሓንቲ ኣይኮንክን ትዛረቢ ዘለኺ። ሳሚ ክብሎ ዝጸንሐ ጽቡቕ ኣሎ። ኣብ ዓለም ድላዩ ክገብር ዝኽእል ሰብ የለን። ምናልባት ፌሚኒስት ምዃንኪ ክትነግርና ተደሊኺ፣ ኣብዚ ቦታ ዝሰምዓኪ ሰብ የለን። ዋእ! ያ። ደራስን ዳይሬክተር ናይዛ ስራሕ ዮውሃንስ ፍትዊ ክኸውን እንከሎ፣ ብስእሊ ሳሙኤል ዘርአ፣ ብኤዲተር ድማ ሳራ ኣብርሃምን ኣሮን ገብረህይወትን ብህድሞና ቲም ዝፍለጡ ኤዲት ዝተገብረት ስራሕ እያ። ሙዚቃ ናይታ ስራሕ ድማ ሬገን የማነ እዩ ገይርዋ። ጌጋ ፍቑራት ትብል ኣብ ህድሞና ኢንተርቴይንመንት ተዘርጊሓትልኩም ኣላ ማለት እዩ። ዓንኬል ጥበብ። ረቢሸ ክኸውን እኽእል እየ፣ ግን ካብ ዝደልዮም ነገራት ምግባር ከኣ ድሕር ኣይብልን እየ። ምስ እንታይ ፍቕሪ ፊልምታት መኪና ኣላትኒ፣ ከብጽሓኪ። ከምኡ ዲኹም ትብሉና? መኪና ተርእየኒ ዝመጻ። ከንብብ ኣይከኣልኩን። ብጣዕሚ ረቢሽካኒ። ብራብዓይ ደረጃ ድማ ቫለንታይን እያ እውን ነዚኣ ኣርእስታ። ቫለንታይን ጸሓፊ ናይዛ ስራሕ እዚኣ ሱራፊኤል በየነ ከምኡ ድማ ልዋም ብርሃነ እዮም ክኾኑ ብወዲ ተባዕታይን ጓል ኣንስተይትን ኣበርክቶ ዝተገብረላ ድርሰት እያ። እዛ ስራሕ እዚኣ ብልዋም በሉሳ ብዝብል ስያመ እትፍለጥ ዳይሬክት ክትግበር እንከላ፣ ካሜራ ናይታ ስራሕ ኖበላ እዩ። ኤዲት ናይታ ስራሕ ድማ ዳቢስ ክሳተፈላ ክኢሉ ማለት እዩ። ኣብዛ ሾርት ሙቪ እዚኣ ብዙሓት ብዙሓት ተዋሳእቲ ዘካተተት ክትከውን እንከላ፣ ገለ ካብቶም ተዋሳእቲ ገነት ኣለም፣ ግርማይ ገብረልኡል ወዲ ምዘሎ፣ ዊንታ መኮንን፣ ኢዮብ ሃብተ ስላሴ፣ ከምኡ ድማ ሰናይ ኣስረስ፣ ተኪኤ ሓደራ ዝኣመሰሉ ካልኦት ተዋሳእትን ዘካተተት ስራሕ እያ። ቫለንታይን ብዝብል ስያመ ተዘርጊሓ ኣላ። ነዚኣ እውን ክትከታተልዋ ትኽእሉ ኢኹም። ጽንዓተይ። ሃና፣ እንታይ ዲኺ ክትብልኒ ደሊኺ? ብጣዕሚ እየ ዘፍቅረካ። ብሓምሻይ ደረጃ ቫለንቲኖ ብዝብል ስያመ ወይ ድማ ኣርእስቲ ሒዛ ዝተዘርግሐት ሾርት ሙቪ እያ። እዛ ቫለንቲኖ እትብል ስራሕ ጸሓፊ ስራሕ ወይ ድማ ደራሲ ኣልጌና ወልደማርያም ክኸውን እንከሎ፣ ዳይሬክተር ናይዛ ስራሕ ድማ ሰናይ ተወልደብርሃን እዩ ማለት እዩ። ኣብቲ መጀመርያ ሽመይ ምጽዋዕ ነዊሕዋ፣ ኣታ ወዲ ኢላ እያ ትጽውዓኒ ነይራ። ዳሕራይ ግን ቫሊ ኢላ ከተቀባጥረለይ ጀሚራ። ቫሊ? እንታይ ማለት እዩ ቫሊ? ስእሊ ሮቤል ኪዳነ ክኸውን ከሎ፣ ብኤዲት ድማ የማነ መስፍን ከምኡ ድማ ማሶላ ብርሃ ብህድሞና ቲም ዝፍለጡ ዝተሳተፉላ ስራሕ እያ። ሙዚቃ ናይቲ ስራሕ ሬገን የማነ ብዝግባእ ክጻወቶ እንከሎ፣ ብጽሕፈት ናይቲ ዛንታ ድማ ኣልጌና ወልደማርያም ተሳቲፉ ማለት እዩ። ተዋሳእቲ ናይዛ ስራሕ እዚኣ ቴድሮስ ብርሃነ፣ ንያት ኣፈወርቂ፣ ራሄል ሃይለ፣ ሳብሪን ዘሚካኤል ክሳተፉላ በቒዖም። ቫለንቲኖ ናይ መዓልቲ ፍቑራት እትገልጽ ጽብቕቲ ዛንታ እያ። ክትከታተልዋ በዚ ኣጋጣሚ እዚ ከተሓሳስበኩም ይደሊ። መጀመርያ ንነብስኺ ልክዕ ከም ዕምባባ ተኸናኸንያ፣ ኣፍቅርያ። ሽዑ እቲ ንህቢ ክዓስለኪ እዩ። ሊዱ ሓፍተይ ከምዚ እንዳበለት እያ ትምዕደኒ ነይራ። ዓቢ ትምህርቲ እዩ። ለካ ዓንኬል ጥበብ። ኣብ ሻድሻይ ደረጃ ሰሪዐያ ዘለኹ ፊልም ምሳኺ እያ። ምሳኺ ብዝብል ኣርእስቲ ተሰሪሓ ዘላ ብደራሲን ዳይሬክተርን በረኸት በየነ ቢቢ እተሰርሐ ስራሕ ክትከውን ከላ፣ ሲኖማቶግራፍ ናይቲ ስራሕ ከምኡ ድማ ኤዲት ናይቲ ስራሕ ድማ ግርማዊ ወዲ ብላታ ክሳተፈላ ክኢሉ ማለት እዩ። ተዋሳእቲ ናይታ ስራሕ ቶማስ የማነ በራ ምስ ሱዛን ተኽለ እዮም ኣብቲ ስራሕ እቲ ተሳቲፎምሉ ዘለዉ። እዛ ሾርት ሙቪ እዚኣ ኣብ ማህደርና ኢንተርቴይመንት ተዘርጊሓ ኣላ። ብምኽንያት መዓልቲ ፍቑራት ዝተሰርሐት ስራሕ እያ። ጆባእ ንብለኩም። ፍቕሪ በይነይ፣ ናተይ ዓለም። ሳምሪ፣ መን ኢሉ? መን እዩ? ኣብነት፣ ትጻወት ኣለኻ? ጸወታ? ኣብ ጸወታ ዘሕለፍናዮ 2 ዓመት ኣይተረዳእክን? ኣብ ሻውዓይ ደረጃ ተሰሪዓ ዘላ ስራሕ ድማ ህያብ መዓልቲ ፍቑራት ብዝብል ኣርእስቲ ዝተሰርሐት ስራሕ እያ። እሞ ኣብ እዋን ጸገመይ ዘይትኸውን ኣፍቃሪት ድያ? ዋስታይ እንድዩ። ተጸጊምካ መሸላ ዝዘራእካያ ግራት ጣፍ ትበካ ድያ? ንስኻ ድማ ብስምዒት ተደሪኽካ ብገንዘብ ዘስዳዕካያ ጓል ፍቕሪ ክትበካ ይጸበ። እዛ ስራሕ እዚኣ ኣብ ህያብ ኢንተርቴይመንት እያ ተዘርጊሓ ዘላ። ደራሲ ናይዛ ስራሕ እዚኣ ከምኡ ድማ ጸሓፊ ዛንታ ባንኪ ጸሃየ ክኸውን እንከሎ፣ ዳይሬክተር ናይታ ስራሕ ድማ ኣብዚ እዋን እዚ ጽቡቕ ኣበርክቶ እናገበረ ዝቕጽል ዘሎ ቲሞ ዳይሬክተር ክትከውን ክኢላ ኣላ። ኣብዛ ስራሕ እዚኣ ከም ተዋሳእቲ ኣትዮም ዘለዉ የማነ መብራህቱ፣ ፍርቱና ክፍላይ፣ ኣብርሃም ተኽለኣብ ከምኡ ድማ ፍርቱና ኣብርሃም ከም ተዋሳእቲ ናይዛ ሓጻር ፊልም እዚኣ ተሳቲፎምሉ ኣለዉ። ሲነማቶግራፊ ናይዚ ስራሕ ድማ ልኡል ኪዳነ ክኸውን ከሎ፣ ኤዲተር ድማ ባዕሉ ጸሓፊ ናይዚ ዛንታ ባንኪ ጸሃየ ክኸውን ክኢሉ ኣሎ ማለት እዩ። ህያብ መዓልቲ ፍቑራት ኣብ ህያብ ኢንተርቴይመንት ተዘርጊሓትልኩም ኣላ። በዚ መዓልቲ ፍቑራት እዚ ድማ ክትከታተልዋ ብኽብሪ ይዕድም ማለት እዩ። ዝኣተኻለይ ፕሮሚስ ተዘይገቢርካለይ፣ ፍቕርና ፋሕ ክብል ኢለካ ነይረ። ኣብ መጨረሻ ብሻምናይ ደረጃ ሰሪዓ ዘለኹ ድማ ሾርት ሙቪ ኤልያና እያ ማለት እዩ። ከመይ ዝበሎ ዕድለኛ እየ ወዲ። መን ኮን ይኸውን? ካብ ተጸበኽዎ ንላዕሊ ልዕሊ ኮኾብ ደሚቕኪ መጺኽኒ እሞ ካባይ ንላዕሊ ዕድለኛ መን ከይህሉ ብዛ ዓለም። ብደራሲ ሚካኤለ ጆርጆ ክትጸሓፍ እንከላ፣ ክትድረስ እንከላ፣ ከምኡ ድማ ብኣቤል ናይዝጊ ወዲ ግደይ ድማ ዳይሬክት ተገይራ ማለት እዩ። ኣብዛ ስራሕ እዚኣ ከም ተዋሳእቲ ተሳቲፎምሉ ዘለዉ ቶማስ የማነ ኣበራ፣ ኣቤል ናይዝጊ ወዲ ግደይ፣ ከምኡ ድማ ሚካል ኪዳነ፣ ልዋም ጊላይ ከም ተዋሳእቲ ኮይኖም ኣብዛ ስራሕ እዚኣ ዓዮም ኣለዉ። ብስእልን ኤዲቲንን ድማ ከም ሲነማቶግራፊ ከምኡ ድማ ከለር ናይቲ ስራሕ ሒዝዎ ዝነበረ ሊዮን ሰመረኣብ ክኸውን እንከሎ ብመለይ ፒክቸርስ ዝፍለጥ ማለት እዩ። ሙዚቃ ናይቲ ስራሕ ድማ ዮናታን ብስራት ሓሸ ፒኮሎ ስቱድዮ ተፃዊትዎ ማለት እዩ። ይቕሬታ ግበረለይ። ዝተረፈ ህይወትካ ጽቡቕ እየ ዝምነየልካ። እዛ መዓልቲ እዚኣ ምሳኻ ምሕላፈይ ግን ብጣዕሚ እዩ ደስ ኢሉኒ። እዘን ሸሞንተ እዚአን ብምኽንያት መዓልቲ ፍቑራት ዝተዳለዋ ስራሓት እየን። በዚ መዓልቲ እዚ ድማ መዓልትኹም በዘን ፊልምታት እዚአን እናረኣኹም ክትድህስስወን ወይ ድማ ናይ መዓልቲ ፍቕሪ እዋንኩም ከተሐድሱ በዚ ኣጋጣሚ እዚ ናባኹም ኣቢለየን ኣለኹ። እተን ኣርእስትታት ከምዚ ክነግረኩም ዝጸናሕኩ እየን። ምስዘን ፊልም ድማ መዓልቲ ፍቕርኹም ሰናይ ጻንሖት ክኾነልኩም ይምነ። ኣብ ዝቕጽል ትሕዝቶ ብኻልእ ትሕዝቶ ኢና ክንራኸብ። ወደሓንኩም ሰሰናዩ እናበልኩ ርሑስ በዓል ፍቑራት፣ ሃፒ ቫለንታይንስ ደይ እናበልኩ መደበይ ኣብዚ ክዓጹ እየ። ሓደራ ሓደራ ግን ነዛ ቻነል ሓደሽቲ ዝኾንኩም ሰባት ላይክ፣ ሼር፣ ሳብስክራይብ፣ ኮመንት ብምግባር ተኸታተልቲ ናይዚ ንኡስ መደበይ ክትኮኑ ብኽብሪ ይዕድመኩም። ሰሰናዩ ወደሓንኩም።